ስደት ናይ ብሓቂ እምብዛ ናፊቐ፣ ዘሕለፍክወን ዓመታት ምሳኺ ሓንቂቐ። ከመይ ቀኒኹም ክቡራት ተኸታተልቲ? ኣብ ናይ ሎሚ ትሕዝቶ መደበይ ፍልይ ዝበለ ርእስቲ ሒዘ መፅእ ኣለኹ። ናይ ሕጂ ኣዕርዩ ፍልይ ዝበለ እዩ። ኣብ ዝተፈላለየ ማዕከናት ዜና ወይ መራኸቢታት ሰሚዕኩሞ ትኾኑ፣ ኤርትራውያን ብዝተፈላለየ ዓውዲ ዘፀውዕ ሽም ይህልዎም እዩ። ብፍላይ ግን ኣብ ዝተወሰነ ዓውዲ ደሓን ዝኾነ ሽም ኣለና። ንሱ ድማ ስፖርት እዩ። ስፖርታዊ ንጥፈታት ኣብ ኤውሮጳ ከመይ ኣሎ? ኣብ ጀርመን ከ ብፍሉይ ከመይ ይመስል? ኣብነት ክኾነና ዝኽእል ዛንታ ናይ ሓንቲ ማሕበር ንሎሚ ከነካፍለኩም ኢና። ብ1982 ዝጀመረ ማሕበር ስፖርት ክሳብ ሕጂ ካብ ወለዶ ናብ ወለዶ እናተተኻኽአ ይቕጽል ኣሎ። እዚ ማሕበር እዚ እንታይ እዩ ዝመስል? እንታይ ዝኣመሰሉ ንጥፈታት ይገብር? እንታይ ዝኣመሰሉ ኣባላት ሓቒፉ ኣሎ? ዝብሉን ዝተፈላለዩ ካልኦት ሕቶታትን ክምልሱልና ንኣካያድቲ እቲ ማሕበርን ኣባላትን ናይቲ ማሕበር ዓዲምናዮም ኣለና። ኣጋይሽና ኣብ ስቱድዮ ምሳና ኣለዉ። እንቋዕ ደሓን መጻእኩም ኣቶ ዮሃንስ ቃልኣብ ከምኡውን ኣቶ ሃብቶም ዘሚካኤል። ደስ እንዳበለኒ ኣብ ስቱድዮ ምሳይ ምህላውኩም። የቐንየለይ። ብጣዕሚ ደስ ዝብለና። እንቋዕ ብደሓን ጸናሕኪ፣ ደሓን ሃብኪ። ንዓና እውን ብጣዕሚ ደስ ዝብለና ከምዚ ኢልና ምሳኺ ብዛዕባ ማሕበር ስፖርት ሓድነት ንምግላጽ ምቕራብና። እወ፣ ኣነ እውን ደስ ዝብለኒ፣ ብዙሕ ነገር ዝበሃል ኣለኩም ኢለ ሓሲበ ሎም መዓልቲ ኣብዚኣ ኣብ ስቱድዮ ምሳይ ክትውዕሉ ደስ እናበለኒ እዩ። ተኸታተልትና እውን በዚ ሎሚ ነልዕሎ ርእስቲ ገሊኣቶም ዝግረሙ ኣይሰኣኑን፣ ገሊኣቶም ዝሕጎሱ ኣይሰኣኑን፣ ገሊኣቶም ከምዝታት ከ ንጥፈታት ኣሎ ድኢሎም ዝትስፈዉ ኣይሰኣኑን እዮም። ካባኻትኩም ብዙሕ ናይ ተመክሮ ዕላላት ክሰምዕ ደስ እናበለኒ እየ። የቐንየለይ ደጊመ። እዛ ነልዕላ ዝጸናሕና ማሕበር፣ ማሕበር ስፖርት ሓድነት እያ ትበሃል። ካብ 1982 ዝጀመረ ማሕበር ስፖርት እዩ። ኣባላት ናይዚ ማሕበር ኢኹም። መጀመርያ ዕድመ ኣኽቢርኩም ምሳይ ምህላውኩም ብኽብሪ ደጊመ የቐንየለይ። ምስ ነፍስኹም ንምልላይ ግን ብኣኻ ክጅምር ኣቶ ዮሃንስ ቃልኣብ። ኣነ ሽመይ ዮሃንስ ቃልኣብ፣ ቅድሚ ሕጂ እውን ኣቐዲምኪ ገሊጽክለይ ነርኪ። ብመጀመርያ ንዓና ብኽብረት ከም ማሕበር ሓድነት ፍራንክፈርት ኣብዚ ምዕዳምኩም ብጣዕሚ ነመስግን ኢና። ኣነ ኣብ ጋንታ ወይ ከዓ ማሕበር ሓድነት ካብ 1993 መጀመርያ ከም ተጻዋታይ፣ ዳሕራይ ቁሩብ ግዜ ከም ኣሰልጣኒ፣ ሕጂ ከዓ ከም ሽማግሌ ወይ ኣላይት ጋንታ ኮይነ ይሰርሕ ኣለኹ። ኦኬ፣ ጽቡቕ። ሌላ ኣቶ ሃብቶም ናባኻ። መጀመርታ የቐንየልና ከምዚ ኢልኩም ገንዘብኩም ዓዲምኩም ክሳይ ከተዘራርቡና ድልዋት ምዃንኩም። ካብኡ ሓሊፉ ሽመይ ሃብቶም ዘሚካኤል ይበሃል። ኣብ ማሕበር ስፖርት ሓድነት ካብቲ ዝተባህሎ ዓመተ ምህረት ኣትሒዙ 1982 ንሶም ዝጀመሩ ማለት እዩ። ብድሕሪኡ ከም ተጻዋታይ፣ ተጻዋትን ኣሰልጣንን ኣብ ኣካያዲ ሽማግለ ከም ኣቦ ወንበር ኣብ ተፈላለየ ኮታ ነቲ ማሕበር ስፖርት ሓድነት ዘድልዮ ስራሓት ኣብ ኩሉ ዳርጋ ይዋሳእ ማለት እዩ። ሕጂ ከ ኣብዚ ግዜ እዚ ኣብቲ ኣካያዲት ሽማግለ ኣለኹ። ሽማግለ፣ ኦኬ። ጽቡቕ። ሌላ ማሕበር ስፖርት ሓድነት ኤርትራውያን ፍራንክፈርት ከመይ ዝኣመሰሉ ንጥፈታት እዮም ዘለውዎ? ከም ማሕበር እንታይ እንታይ ንጥፈታት ይገብር? እወ፣ ማሕበር ስፖርት ሓድነት መጀመርታ እኳ እቲ ስፖርት ኣብ ቅድሚት ተሰሪዑ ስለ ትረኽቦ፣ እወ። እቲ ኩዕሶ እሞ ከዓኒ ስፖርት ኮይኑ ኩዕሶ እግሪ እቲ ምንጪ መበገሲኡ ወይም እቲ ሕመረት ናቱ። ካብኡ ሓሊፉ ግን እቲ ኩዕሶ ኢልካ ምስ መጻእካ ኣብኡ ጥራሕ ተሓጺርካ ጠጠው ኣይትብልን ኢኻ። ምክንያቱ ናይ ግድን እታ ስፖርት ተራኽበና፣ ብድሕሪኡ ኣብኡ ምስ መጸ ከዓኒ ተፈላለየ ንጥፈታት እዩ ዘካይድ። ብሕጽር ዝበለ ምናልባት 35 ዓመት ዝገበረ ማሕበር ኣብ ውሽጢ 3 4 ደቂቕ ክትገልጾ እኳ ከቢድ እዩ። ግን ክፍትነ፣ እቲ ንጥፈታት ኣብ ስፖርት ብፍላይ ከዓ ንቆልዑ ኣብዚ ግዜ እዚ ንትሕቲ ዕድመ እቶም ቀደም ተጻወቲ ዝነበሩ ወለዶም ሕጂ ደቆም ሒዙ ዳርጋ ኣብ ተፈላለየ ዝግበር ናይ ኤርትራውያን ቱርንያታት ኣብ ማንሃይም፣ ካይዘርስላውተር፣ ሽቱትጋርት ብኣውቶቡስ ኣኪቦም ነዞም ቆልዑት የጻውቶም። ነቶም መንእሰያት ከዓኒ ኣብ ተፈላለየ ክስታይ ጠጠው ንኸይብሉ ኣብ ስፖርት ጠርኒፉ ኣኪቡ የጻውት። ምናልባት ኣብቲ ውሽጢ ኣቲና እንታይ ዝገብር ገለ ክግለጽ ይከኣል እዩ። እቲ ንጥፈታቱ ብሕጽር ዝበለ ክገልጾ ተኾይነ ግን ኣብ ርእሲኡ እቶም መንእሰያት ናባና ምስ መጹ ከዓኒ ብስፖርት ደኣ ይምፅኡና እምበሪ እንታይ ትገብር ኣለኻ ኢልካ ትሓቶም። ኣብቲ ማሕበራዊ ህይወት ናቶም ኣቲኻ እውን ዘድሊ ሓገዛት ይግበረሎም እዩ። ኣብ ርእሲኡ ኣብ ሕማቕ ይኹን ኣብ ፅቡቕ ብዘየገድስ ኣብቲ ማሕበራዊ ህይወት ናይቶም ተፃወትቲ ኣብ ኩሉ እዩ ዝነጥፍ። ልዕሊ ኩሉ ከዓኒ ዳርጋ ንምሉእ ህዝቢ ፍራንክፈርት ወይ መንእሰይ ኣብ ፍራንክፈርት ዘሎ ዓመት ዓመት ዝፍለጥ ዓቢ ቱርንያ የዳሉ። ናይ ቆልዑትን ናይ ዓበይትን። ዙረት ድዩ? መገሻታት ድዩ? ብዘይ መገሻ ዘይኮነ ሓደ ዓቢ በዓል ናይ ስፖርት ፌስቲቫል ናቱ ኣዳልዩ ካብ ሙሉእ ጀርመን ዳርጋ ልዕሊ 30 ጋንታታት ከፃውት ይውዕል ኣብ ሓደ መዓልቲ። ብጣዕሚ መፂእካ ክትሪኦ ከለኻስ ደስ ዝብል እዩ። ኣብ ዓመት ከዓ ተወሓደ ንኣባላቱ ንፈተውቶምን ኣዕሩኽን ንኩሎም ዳርጋ ተወሓደ ሰለስተ ኣርባዕተ በዓላት ገይሩ ብምኽንያት በዓል ልደት ድዩ ብምኽንያት በዓል ፋሲጋ ድዩ ናይ ሳመር ናይ ቱርንያ በዓል ኢሉ ከዓኒ ኣኪቡ ነዚ ህዝቢ የስሕቆን የፃውቶን ብሓፂሩ የዘናግዕ። ሕጂ እቲ ስፖርት መበገሲ ኮይኑ ምስኡ ተተሓሒዙ ዝኸይድ እውን ብዙሕ ነገራት እዩ ዘማልእ። ስለዚ እቲ ንጥፈታት ዳርጋ ብሕፅር ዝበለ ክገልፆ ተኮይነ ኣብ ቆልዑት፣ ኣብ መንእሰያት፣ ኣብ ስፖርት፣ ኣብቲ ማሕበራዊ ህይወት ከዓኒ ንብምሉኡ ማለት እቲ ማሕበራዊ ህይወት እኳ ካበይ ጀሚሩ ኣበይ ውድእ ክትሓፅሮ ይትኽእልን ኢኻ፣ ብዙሕ እዩ። ግን ብሕፅር ዝበለ እዚ መስል እቲ ንጥፈታት ናይ ማሕበር ስፖርት ሓድነት። ዓብዪ ዝርጋሐ ወይ ዓብዪ ነገራት ዝሽፍን ዳርጋ ናይ ኮሚኒቲ ንጥፈታት ኣለዎ እምበኣር ከምዚ ተኮይኑ። ሕጂ ከምዚ ክንብል ከለና እቲ ንጥፈታት ክንደዚ ገፊሕ ካብ ኮነ እቶም ኣባላት ጋንታ ሓድነት ከመይ ዝበሉ እዮም ነዚ ኩሉ ንጥፈታት ንምግባር? ኣባላት ክንብል ከለና ካብ ኣብ ዕድመ ዘይፈልጥ ኣባልነት እዩ ማለት እዩ። ናይ ቀደም ገዳይም ተፃወቲ ዝነበሩ ኣባላትና ኣለዉ። ኣባላትና ከዓ ኣብዚ ፍራንክፈርት ጥራሕ ተሓፂሮም ዘይኮኑ ካብ ብዙሕ ከተማታት ፈተውቲ ስፖርት ዝኾኑ ኣባላትና ምሳና ኣለዉ ማለት እዩ። እዚኣቶም ሕጂ ኣባላት ብናህና ክንገብር እንተር ኮይና ካብ 80 ስጋዕ 100 ዝኾኑ ንጡፋት ኣባላትና ኣለዉና ማለት እዩ። እዚኣቶም ሕጂ ዓመታዊ ከምቲ ዝኽፈል ከፊሎም ብስርዓት መዝገቦም ትሑ ሰባት ኣለዉና ማለት እዩ። ካልኦት እውን ምናልባሽ ኣብ ዝኾነ ናና ፌስታ ንገብሮ ድዩ ኣብ ዝኾነ ምሳና ከም ደለይቲ ወይ ከዓስ ናይዛ ጋንታ ወይ ከዓ ነዛ ማሕበር ሓድነት ከም ንጡፋት ኮይኖም ምሳና ዝንቀሳቐሱ ብዙሓት እዮም። ኦኬ። እዚ ኩሉ ንጥፈታት ክንገልፆ ዝፀናሕና መበገሲ ኣለዎ፣ ፍሉጥ እዩ። ክብገስ ከሎ ነዚ ኩሉ ንጥፈታት ክገብር ከዓ ሕቆ የድልዮ እዩ። ብኸመይ ብፊናንስ ከመይ ይሕገዝ፣ እንታይ ንጥፈታት ይገብር፣ ነብሱ ክኢሉ ክኸይድ እቲ ማሕበር? እዎ፣ እቲ መብዛሕትኡ ኩሉ ግዜ ንብሎ እዩ። ዳርጋ ከምዚ ዝገለፅክዮ ዝኾነ ነገር ክትገብር ተኮይንካ ኣብ ጀርመን ብዘይ ቁጠባ ትገብሮ ነገር የለን። ብዓቢኡ ኣብ ጀርመን እቲ ሜዳ ንርእሱ እቲ ንጥፈታት ናይ ስፖርት፣ እቲ ንስፖርት ዝምልከት ጥራሕ ንጥፈት ንኸተካይድ ዓቢ ቁጠባ እዩ ዝሓትት። ሕጂ እቲ ማሕበር ስፖርት ሓድነት እምበኣረይ እቲ ቀንዲ ዕላምኡ ወይ እቲ ቀንዲ ናይ ቁጠባ ኣታዊኡ ካብቲ ኣባላቱ እዩ። እቲ ኣባላት ዓንዲ ሕቆ ናይቲ ማሕበር እዮም። ካብኡ ሓሊፉ ምናልባት ምስ ዝገብሮ በዓላት ገለገለ እቶታት እውን ንእቶት ኢሉ እኳ ብዝያዳ ኣይሰርሕን፣ ግን ገለ እቶታት ትርፊ ምስ ዝርከቦ እውን እዚ እቲ ካልኣይ ዓንዲ ንብሎ ብሓፂሩ። እቲ ሳልሳይ ዓንዲ ንብሎ ከዓኒ ስፖንሰር ኣለዉ ማለት እዞም ዝሕግዙና መወልቲ። እቶም ትካላት ብዓቢኡ እዚ ኩሉ ግዜ ዳርጋ ብዝገበርናዮ በዓላት እውን ንጠቕሶ ግርማይ ተኽላይ ጂቲ ወርልድ። ጂቲ፣ እወ። ንሱ ሓደ ካብቶም ኣነ ካብ ዝዝከረኒ ሲ ዳርጋ ካብ 88 ኣትሒዙ ካብ ጎኒ ጋንታ ሓድነት ከይተፈልየ ዳርጋ ዓመት ዓመት ማለት ሲ ከም ንሕናስ ወረ ሓንሳብ የሰክፈና እንታይ ከ ክንገብረሉ ኢና ንሕና እዚ ኩሉ እንዳገበረ ንብል። ስለዚ ሓደ ካብቲኦም መወልቲ ግርማይ ተኽላይ ኣሎ። ከምኡ እውን እተን ቤት መግብታት ኣብነት ከም በዓል ቤት መግቢ ኣፍሪቃ ድያ እዚኦም ቤት መግቢ መሶብ ድዮም ሕጂ እውን ኣብ ገለገለ ሓደሽቲ ትካላት ዝመፁ ኣለዉ። ኣብ ከምዚ ናይ ከምዚ ክራንክን ትራንስፖርት ዝብሎ ናይ ጀርመን ወይም ንጥዕና ዘይብሎም ናይ ትራንስፖርት ትካል ዘለዎ ኣሎ ከም ፀጋይ። ሕጂ እዚኣቶም ዳርጋ ብዙሓት እዮም። ከምዚ ነቲ ፅቡቕ ድሌት ናይ ሓድነት ክቕፅል ኣለዎ፣ ክምዕብል ኣለዎ ኢሎም ዝሕግዙ። ስለዚ እተን ሰለስተ ዓንዲ ቁጠባና ማለት እዩ፣ ኣባላትና፣ በዓላትና፣ እዚኦም መወልትና። ስለዚ በዚ እዩ እቲ ቀንዲ እቲ ዕላማ ናይቲ ማሕበር ስፖርት ሓድነት ኤርትራ ንሱ ንቕድሚት ዝኸይድ። ምናልባሽ ካብ ቁሩብ ክትመልኣላ እንድሕር ኮይንካ እቲ ዝበሃልኮ ሃብቶም ኢሉ ወይ ግን ምናልባሽ እውን ኣጋጣሚ ኣብ ንግዜኡ ማሕበርኩም ሒዝዋ ዘሎ ነጋ ተኽለ ዝበሃል ካብ ጋንታና፣ ካብቶም ኣብ ዝኾነ ንጥፈታት መገሻ ክንገይሽ ከለና ድዩ ወይ ኣብ ዓመታዊ ናይ ኩዕሶ በዓላት ክንገብር ከለና ካብቶም ካባና ንነዊሕ ዓመት ከይተፈልየ ብንብረቱ ኮነ ብገንዘቡ ካብቶም ብጋንታ ሓድነት ድሕሪ ግርማይን ካልኦት ቤት መግብታትን በዚ ኣጋጣሚ እዚ ከየመስገና ክንሓልፍ ኣይንደልና ማለት እዩ። ከምዚ ክበሃል ዝጸንሐ እውን ሓና ብኣባላትና ጥራሕ ዘይኮነ ኣባላትና ከዓ እንታይ ኣባላትና እንተኢልና ከምዚ ሃብቶም ክገልጾ ዝጸንሐ ምሳና እውን ደቂ ኣንስትዮ ኣለዋ፣ ኣንስትና ድየን፣ ኣሕዋትና ድየን፣ ፈተውቲ ስፖርት ድየን፣ ንሳተን እዚ ማሕበርና ካብ ዝጅመር ኣትሒዙ ካባና ከይተፈልያ ኣብ ዝኾነ በዓል ክንገብር ከለና ምግበን ሒዘን እቲ ሽያጥ ናይቲ ዝተሸጠ ንጋንታ ሓድነት ወይ ከዓ ንማሕበር ሓድነት ኢለን ካባና ዘይፍለያ፣ በዚ ኣጋጣሚ እዚ ከየመስገንና ክንሓልፍ እውን ኣይንደልን። ናይ ብሓቂ ደስ ትብል መበገሲ እዩ፣ ንኩሉ ሰብ ዘሳተፈ ማሕበር። እዛ ማሕበር ካብ መዓስ እያ ጀሚራ ወይ ብኸመይ እያ ተጀሚራ? ማሕበር ስፖርት ሓድነት ኤርትራውያን ፍራንክፈርት ብኸመይ ተጀሚሩ? ዳርጋ ሓደ ሓደ ግዜ ንዓይ እውን ይገርመኒ፣ ከመይ ኢሉ ተጀሚሩ ኢለሲ ነብሰይ እውን እሓትት። ምክንያቱ ብመጀመርታ ዳርጋ ሕጂ ክስታይ ክንብል ተኮይንና፣ ኣብ ዝበጽሕ ገለ ኢልና ጀሚርናዮ ንዝብል ምናልባት ምግናን ክመስል ይኽእል። ክንጅምር ከለና ብሓጺሩ ቀዳም ኮፍ ኢልና ንዕልል፣ ንስሕቕ፣ ንጻወት ሰለስተ ኣርባዕተ መንእሰያት። እወ። ሕጂ ካብ ኮፍ ኢልና ኩሉ ግዜ ንውዕል፣ ኦልሬዲ እቲኦም መንእሰያት ገጋንታና ነይሩ ናብ ጀርመን። ግን እቲ ጋንታ ናይ ጀርመን ኣይኣኸለናን። እቲ ቀዳም ምርኻብ ኣይተረፈናን። ሕጂ ቀዳም ክንራኸብ ከለናስ ካብ ኮፍ ኢልና ንውዕል፣ ሓንቲ ኩዕሶ ጌርና፣ ንስኻ ሓውኻ ተማልኣዮ፣ ንስኻ ሓውኻ ተማልኣዮ። ስለዚ ሽዱሽተ ሸሞንተ እንተ ደኣ ኮይና፣ ሓንቲ ኩዕሶ ጌርና ክንጻወት ዘይንጅምር ኢልና ቀዳም ቀዳም ሲ ከም ናትና ናይ ኤርትራውያን እቲኦም ማዕሩኽ ማለት እዩ፣ ምስ ኣሕዋትና ገለ ንጻወተሉ መደብ እዩ ዝሓሲቡ። እወ። ግን ሓንሳብ ከይጸንሐ ከኣ እቲኦም ካልኦት ኤርትራውያን ኣብ ፍራንክፈርት ዝነበሩ ኩዕሶ በዚ ዝጻወቱ ኣለዉ ተባሂሉ፣ እቲኣ ቀዳም ዳርጋ መራኸቢት ናይ ኩሉ እንዳኾነት ከይዳ። ዳርጋ ሕጂ እንዳበዝሐ ምስ ከደ እምበኣር ሸሞንተ ዝበልናዮ 10፣ 10፣ 15 ገለ እንዳበለ ምስ በዝሑ፣ እሞ ከምቲ ነፍሲ ወከፍ ናይ ካልኦት ዓሌት ኣብ ስፖርት ዝዋስኡ ከምኦም ሲ ጋንታ ዘይንገብር ዝብል ሓሳብ መፅዩ ማለት እዩ። ጋንታ ክትገብር ተኮይንካ ከዓኒ ሽም ክትቦ ኣለካ፣ ሽዑ ኣብቲ ሽም ምሕራይ፣ ጋንታ ክትብል ተኮይንካ እውን ሓደ ዓይነት ክዳን ክህልወካ ኣለዎ ትውንኖ፣ ትሪኮ ማልያ ናይ ምግዛእ፣ ናይ ኩዕሶ እውን ሓንቲ ኣይክትኣኽለናን እያ፣ ክልተ ሰለስተ ዘይንገብረን። ሕጂ ዳርጋ ብንእሽተይ ተጀሚሩ ንቀዳም ቀዳም መራኸቢት ተባህለት፣ ካብታ ቀዳም ወፂኡ ዳርጋ እንዳዓበየ እንዳበዝሐ ምስ ከደ ናይ ግድን ከኣ ሽዑ ከም ሓደ ናይ ዓቢ ናይ ስፖርት ማሕበር ክኸውን ኣለዎ ኢልና ብዝወሰንናሉ፣ ሽም ረኺብና፣ ማልያ ወኒና፣ ናይ ግድን ሕጂ ከም ማሕበር ከኣኒ ኣብቲ ዝምልከቶ ኣካል ኣብ ቤተ መንግስቲ ከነመዝግቦ ተበጊስና ማለት እዩ። ሕጂ ከምዚ ኢሉ እዩ እቲ ምጅማሩ ሲ ብንእሽተይ ዝጀመረ እንዳዓበየ፣ ግን እቲ ግዜ እቲ ምናልባት ክሓስቦ ከለኹ ሕጂ ዳርጋ ንነዊሕ ክንጥምት ጀሚርና። እንዳበዝሐ ምስ ከደ ከነመዝግቦ ክንብል ከለና ምናልባት ኣብቲ ግዜ እቲ FC ዝብልዎ ኣሎ፣ ፉስባል ክላብ እዩ ዝብል ወይ ፉስባል ክሉብ፣ ከምኡ ክንብሎ ዝብል ሓሳብ መፅዩ። ስለምንታይ ኣብ ኩዕሶ ጥራሕ ንሕፀር? ሕጂ እቲ SV ዝብል ካብኡ ዝተበገሰ እዩ። ሽፖርት ፈርኣይን ክንብሎ ተገዲድና። ሕጂ ኣብቲ ግዜ እቲ እንታይ ዝብል ሓሳብ እዩ መፂኡና? ኣብ ኩዕሶ ጥራሕ ክንሕፀር የብልናን። ቫሊቦል፣ ባስኬትቦል፣ ኣትሌቲክ፣ ንደቂ ተባዕትዮ፣ ንደቂ ኣንስትዮ፣ ንኩሉ ክጥርንፍ ተባሂሉ ሽዑ እቲ SV ዝብል ሽም ተዋሂቡ ማለት እዩ። እቲ ስፖርት ፈርኣይን እንተ ደኣ ተባሂሉ ካብ ፉስባል ክላብ ማሕበር ስፖርት ወይ ማሕበር ስፖርት ኣሶሲዬሽን ናይ ስፖርት ግን ከምኡ ክንብሎ ጀሚርና ማለት እዩ። ብኡ መልክዕ ከዓ ሓቂ ሓይሽ ካብቲ ኣጀማምሩ ብከምዚ ዓይነት ስለ ዝነበረ፣ ነዊሕ ስለ ዝጠመተ፣ ብዘይገለ ክስታይ ክሳብ ሕጂ ከምዚ ኢሉ ክጓዓዝ ክኢሉ። ሕጂ እቲ ኣባጋግሳ እኳ ንእሽተይ እንተነበረ፣ ድሕሪ ሓፂር ግዜ ግን ናይ ነዊሕ ዕላማ ክጥምት ጀሚሩ ማለት እዩ። ዋው፣ ብጣዕሚ ጽቡቕ እዩ። ካብ ቀዳሞት ተጻወቲ፣ ከምዚ ክንገልጾ ዝጸናሕና፣ እቶም ተጻወቲ ካብ ወለዶ ናብ ወለዶ ክንጠቅስ እውን ጸኒሕና። ገሊኣትኩም ተጻወቲ ዝነበርኩም ኢኹም፣ ገሊኹም ተጻወቲ ዝነበርኩም ኢኹም። ካብኡ ደረጃ ብደረጃ ከኣ ኣብቲ ደረጃ ምእላይ ወይ ሓላፍነት ኣለኹም። ሕጂ ካብታ ካብቶም ናይ ቀደም ተጻወቲ ናብቶም ሓደሽትን ንኣሽቱን ንምስግጋር ዝግበር ጻዕርታት ከመይ ዝበለ እዩ ኣብዛ ማሕበር? ከምቲ ትብልዮ ዘለኺ፣ ካብ ሓደ ወለዶ ናብ ሓደ ወለዶ ወይ ንኸተሰጋግሮም ብጣዕሚ ከቢድ እዩ። ከቢድ ጥራሕ ዘይኮነ፣ ምናልባሽ እቶም ዝመፁኻ ተፃወቲ ምናልባሽ ገለገለ ኸዓ ካብ ኤርትራ ምናልባሽ ናይ ኩዕሶ ክእለት ዝነበረካ ነርካ ክትኮን ትኽእል ኢኻ። ገለገለ መንእሰያት ኩዕሶ ከይፈለጡ ኣብዚ ዓዲ ዝመፁ ኣለዉ። ገለገለ መንእሰያት ኣብዚ ተወሊዶም ኣብዚ ኩዕሶ ዝፃወቱ ኣለዉ። ሕጂ ነዚኣቶም ዳርጋ ሰለስተ ኣርባዕተ ጀነሬሽን እዮም ዘለዉና ማለት እዩ። ሕጂ ነዚኣቶም ብሓንሳእ ከም ሓደ ጋንታ ወይ ከም ሓደ ማሕበር ጌርካ ንክትወስዶም ብዙሕ ቃልሲ እዩ ዘድልየና። ሕጂ ንሕና እቶም መጀመርያ ዝመፃና ማለት እዩ። ቅድሚ ሕጂ ሕና ከምዚ ክዝረብ ፀንሐ፣ ተፃወቲ ባዕልና፣ ኣሰልጠንቲ ባዕልና፣ ማይ ወረድቲ ባዕልና፣ በዓል ኣዳለውቲ ባዕልና፣ ኩሉ ባዕልና ኢና ንገብሮ ነርና። ሕጂ ግን ከምዚ ክግለፅ ፀንሐ፣ እንዳዓበና፣ እንዳዓበና፣ እንዳዓበና ምስ መፃና ተካእቲ ክንገብር ጀሚርና። ተካእቲ ክንገብሮ ዝኸኣልና ከዓ ፃዕሪ ናህና እዩ። መንፈዓት ናህና እዩ። ኣብ ጋንታ፣ ኣብ ማሕበር ሓድነት ማለት እዩ፣ ሕጊ ኣለና። በዚ ሕግና፣ በዚ ሕጊ ተኸቲልና ጥራሕ ንኸይድ። ሕጂ እዚ ሕጊ እዚ ንሰርሓሉ ስለ ዝኾነ፣ ስጋዕ ሕጂ 32 ዓመት መፂሕና ምኽንያት እቲ ዝወፀ ሕጊ እንዳተመሓየሸ፣ ምስቲ ግዜ እንዳተመሓየሸ ንሰርሓሉ ክሳይ። ሕጂ እዞም ሓደሽ ጀነሬሽን ዝመፁ ወይ እዞም ሓደሽ ወለዶ ዝመፁ፣ ኣብቲ ናህና ወይ ከዓስ ኣብቲ ዝፀንሓና። ኣነ ሕጂ ኣብዛ ጋንታ ቅድመይ ሃብቶም ካብቶም መሰረት ናይዛ ጋንታ ነይሩ ማለት እዩ። ኣነ ናብዛ ጋንታ ክመፅእ ከለኹ ኣብቲ ናቶም ማሕበር እየ ኣትዮ ማለት፣ በቲ ናቶም ሕጊ ተቐይደ እየ ዝኸይድ ማለት እዩ። እዞም ሕጂ ሓደሽ ዝመፁ መንእሰያት ከዓ ብኸምኡ እዮም ዝኸዱ። ሕጂ ምናልባሽ ገለገለ ፀገማት ክህልወካ ክእል እዩ። ገለገለ፣ ገለ ሰብ ሕማቕ ባህሪ ዘሎ ግን እቲ ናይዛ ማሕበር ድሌት ወይ ከዓ ናይዛ ማሕበር ስራሕ እንታይ እዩ? ስፖርት እዩ። ሕጂ መብዛሕትኦም ናባና ዝመፁ መንእሰያት ናይ ስፖርት ድሌት፣ ናይ ስፖርት ስምዒት ዘለዎም መንእሰያት እዮም። ሕጂ ሓደ ካብ መጀመርያ ስኻ ናይ ስፖርት ስምዒት እንድሕር ኣለካ፣ ናይ ህይወትካ መደብ ኣለካ ማለት እዩ። መዓስ ልምምድ ትገብር፣ መዓስ ፀወታ ኣለካ፣ እዚ መደብ እንድሕር ሰሪዕካ ንመጻኢ ግዜኻ ከማን ኣይጸግመካን። ሕጂ እቶም ብዙሓት መንእሰያት፣ ብዙሓት እዮም መንእሰያት ዝመጹ ኣባና እኮ። ሕጂ ብዙሓት ግን ናይ ከምዚ መደብ ዘይብሎም ቀልጢፎም እዮም ዝኸዱ። እወ፣ ምክንያቱ ስሩዕ ተዘይኮንካ ኣየዋጻእካን እዩ ብስሩዕ ምኻድ። ከምኡ ሕጂ እንዳጸፈፍካ ክትኸይድ ማለት እዩ። እቶም ምሳና ዘለዉ መንእሰያት ግን ናይ ብሓቂ ዘኹርዑኻ መንእሰያት እዮም። ሕጂ ሕና ኣጋጣሚ ኣነ ወይ ሃብቶም ነዞም ሕጂ ዘለዉ ሓድሽ ጀነሬሽን ምናልባሽ ናይ ቋንቋ ወይ ከዓስ ናይ ባህላ ምርድዳእ ጸገም ከይህልወና ኣብቶም ኣባላት ንገብሮም ካብ ኩሉ ወለዶና ነውፅእ። ምሳሌ ኣነን ሃብቶምን ንሕጂ ሓድሽ ዝመፀ መንእሰይ ዋላ በቲ ቋንቋ፣ ዋላ ብትግርኛ ደኣ ንዛረቦ እምበር እቲ ባህላ ሓድሽ ዝመፀ ሰብ ንሓድሽ ብናቱ ቋንቋ እዩ ዝረድኦ። ሕጂ ከምኡ እውን ብዙሕ ሲስተም ኢና ንጥቀም። ሕጂ ኣነ ምስ ሓደ ክዕል ከለኹን ሓደ ምስኡ፣ ምስ ናቱ ወለዶ ክዕሎ ከሎን ካልእ ኣባህላ ወይ ከዓስ ብኻልእ ኣረዳድኣ ስለ ዝርድኡ ከምኡ ጌርና ብዙሓት መንእሰያት ንኸስብ። ንሕና እውን እዚ ስጋዕ ከምዚ መብፅሕና ምኽንያት ብፃዕርና ጥራሕ ዘይኮነ በቲ ሓደ ወገን ዕድለኛታት ኢና ማለት እዩ። ብዙሓት መንእሰያት ዝመፁና ንፉዓት መንእሰያት ወይ ከዓ ናይ ስፖርት ስምዒት ዘለዎም መንእሰያት ወይ ከዓ ናይ ስፖርት ድሌት መንእሰያት። ኣብዚ ሕጂ ከም ዝግለፅ ፀኒሐ ስፖርት ጌርካ እኮ ተፃዊትካ ገዛ ምኻድ ጥራሕ ኣይኮነን እኮ። ማሕበራዊ ናብሮም እውን ብዙሕ እዮም ዝመርሑ። ገለገለ ስድራ ቤት ኣነ ዝዘርከብ ኩሎም ግዜ ኣብቲ ግዜ ትሕቲ ዕድመ ዝነበሩ ናባና ኩዕሶ ዘምፅኦም መንእሰያት ብዙሓት እዮም። ናባና መፂኦም ነቲ ናይ ስፖርት ስምዒት፣ ናይ ስፖርት ሕና ዘውፀና ሕጊ ተኸቲሎም እውን ኣብ ናይ ሞያታት፣ ኣብ ናይ ዩኒቨርሲቲ ምውዳእን፣ ኣብ ሓዳር ምግባርን ብዙሕ ናይ ናብራ ህይወት ምምራሕ እውን ብዙሕ ክሳጊሮም። ኣብ ኣሲ ተፀቒጠ ክብለላ ዝደሊ ከመይ ትኽእልዎ? ኣብቲ ዋላ ማሕበራዊ ህይወት ኣቲኻ ክትደጋገፍ፣ ኣብዚ ሕጂ ብዙሕ ኣብዚ ሓድሽ መጻኢ ዘጸግም እሱ እዩ። ኣብቲ ማሕበራዊ ህይወት ዝድግፈካ፣ ንእሽተይ ዋላ ምትእኽኻብ ይትረፍ ማሕበርሲ፣ ንእሽተይ ምትእኽኻብ ናይ ከማኻ ሰብ ተሪኢኻ ብዙሕ እዩ ዝድግፈካ ነቲ ዓዲ ክትፈልጥ፣ ናይ ገዛ ሽግራት ክፈትሓልካ፣ ቋንቋ። ሕጂ ከመይ ከተካይድዎ ክኢልኩም? ካብቲ ስፖርት ወፂኻ ከዓ መሊስካ ስፖርታዊ ንጥፈታት ናይ ባዕሉ ክስታይ ከሎ፣ እቲ ካልእ ንጥፈታት ከዓ ምስኡ ኣማእኪልኩም ሓደ ሰናይ ሓሳብ እዩ። ከመስግኖ ይደሊ ኣነ። ብሓንሳብ ኢኻ ከዓ ትዓቢ፣ ዘዕብየካ እዩ። ግን ከመይ ከተብልዎ ክኢልኩም? ኣይከብድን ዶ? እዎ፣ እቲ ብዝያዳ እቲ ኣረዳድኣ እንድዩ። ምክንያቱ እቲ ስፖርት ከምቲ ዓንተወይ ዝበልናዮ፣ መራኸቢ ደኣ እዩ እምበሪ፣ እቲ ካልእ እውን ሒዝናዮ ክንከይድ ከም ዘለና ስለ ተረዳእና ጥራሕ እዩ። ምክንያቱ፣ ብማሕበር ስፖርት ሓድነት ክሪኦ ከለኹ ኣነ ብወገነይ ዳርጋ ኣብ ሰለስተ መቕሎ። እቲ ሓደ ክፋል ስድራ ቤት ኮይኑ ይስምዓኒ። ምኽንያቱ ተኣኪቡ ክስሕቕ፣ ክጻወት፣ ክተሓጋገዝ፣ ኣብ ሕማቕ ይኹን ኣብ ጽቡቕ ክትሪኦ ከለኻ፣ እዚስ ሓደ ስድራ ቤት እዩ ገለ እየ ዝብሎ። ኣብ ሓደ ጠጠው ኢሉ ስለ ዘይነብር ከኣ፣ ኩሉ ግዜ ስለ ዝጓዓዝ ዘሎ ከኣ፣ ከም ሓንቲ ዓባይ መርከብ ንኹሉ ገፊጣ፣ ንኹሉ ኣኪባ ትኸይድ ዘላ፣ ከምኡ ከኣ ንኹሉ ኣኪቡ ከም ዝኸይድ ዘሎ። ሕጂ ዋላ ኣብቲ ኣረዳድኣኦም ከምኡ እዩ ዘለና። እቲ ሳልሳይ ከኣ እንታይ ኮይኑ ይስምዓኒ፣ ከምዚ ሕጂ ጅጆ ክብሎ ዝጸንሐ፣ ኣብዚ ዝዓበዩ መንእሰያት ኣለዉና፣ ኣብ ዓድና ተጻወትቲ ነይሮም ዝመጹ መንእሰያት ኣለዉና። ሕጂ ነዚኦም ከኣ ዘራኽቦም ሓደ ድንድል እዩ ብሓጺሩ። ሕጂ ኣብዚ ሰለስተ ስለ ንሪኦ ይርዳእና እዩ። ካብ ዓድና ዓብዮም ዝመጹ፣ እቲ ናቶም ዘጋጥሞም ኣብዚ ሽግራት እንታይ ሓገዝ የድልዮም? እቲ ናይ ፕሮፌሽን ትምህርቲ ድዩ? እንታይ ትገብር ኣለኻ? ስራሕ ገለ። እዚኦም ኣብዚ ዝዓበዩ ደቅና ኸኣ ናይ ቤት ትምህርቲ ኣመራርሓ እንታይ ትገብር ኣለኻ? ዩኒቨርሲቲ ዲኻ ኣቲኻ? ከመይ ኣሎ ትምህርቲ ገለ ኢልካ ከኣኒ ንኣብነት ከምዚ ፕራክቲኩም ገለ ዝብሎ ኣሎ ናይ ዩኒቨርሲቲ ክስታይ ክገብሩ ኣብ ተፈላለየ ስራሓት ስለ ዝሰርሑ እትዮም ኣባላት ናይ ሓድነት ፕራክቲኩም ኣባኹም ዘሎ ገለ ተባሂልካ እውን ኣበይናይ ክትሕግዞ ትኽእል ነዚ እውን ትሓቶ። ብከምዚ ስለ ንሪኦ ገዛ ዝቕይር እንድሕሪ ኮይኑ በይኑ ክቕይር ኣይክእልን እዩ ሰብ ገዛ። ሓገዝ የድልዮ። ገዛ እንድሕሪ ዝደሊ ኣሎ ኮይኑ እንታይ ትፈልጥ ገለ ስራሕ ሕጂ ዳርጋ እኮ እቲ ብምሉኡ ከም ዘድልዮ ነቲ መንእሰይ ወይ ነቲ ኣባል ስለ ንፈልጥ ብኡ መልክዕ ዳርጋ መብዛሕትኡ ግዜ ከም ሓደ ናትና ሓላፍነት ጌርና ንወስዶ። ምክንያቱ ሰብ ክመፀና ከሎ እንታይ ሓገዝ የድልዮ፣ መን እንታይ ይብሎ ገለ ኢልካሲ ዳርጋ መርዓ ክምርዖ እንድሕር ኮይኑ ሰብ ብዘይ ኣዕሩኽ ብዘይ ቤተሰብ ኣይገብርን እዩ። ሓድነት ከዓኒ ቤተሰቡ እዩ ዝኸውን ዘሎ። ማሕበር ስፖርት ሓድነት ኤርትራውያን ፍራንክፈርት ንኤርትራውያን ስፖርተኛታት ጥራይ ድዩ ዝሓቁፍ ወይስ ካልኦት ደቂ ዝተፈላለየ ዓድታት ስፖርታውያን ኣለውኹም እዮም ወይ ኣባላት ኣለውኹም እዮም? ኣብቲ ማሕበር ስፖርት ወይ ኣብታ ጋንታ ወይ እቶም ኩዕሶ ዝፃወቱ ብመሰረቱ ኣብቲ ማሕበር ናይ ስፖርት ማሕበር ንኩሉ እዩ ክፉት። ሕጂ እቲኦም ኣብኡ ዘለዉ ናይ ግድን SV ኤሪትሪያ ስለ ዝብል ወይ ማሕበር ስፖርት ሓድነት ብኤርትራውያን ዝቆመ ስለ ዝኾነ እቲ ዝበዝሕ ኩሉ ግዜ ኤርትራዊ እዩ። ግን ዋላ ኣብቲ ሕጊ ናይቲ ማሕበር ስፉር ክስታይ እንታይ እዩ ዝብል ብዘይ ገለ ምፍልላይ ዘይገድስ ዓሌቱ እንታይ እዩ፣ ካበይናይ ክፍለ ዓለም መፅዩ፣ ካበይናይ ክፍለ ሃገር መፅዩ፣ ካበይናይ ሃገር መፅዩ፣ እንታይ ቋንቋ ዝዛረብ። ምክንያቱ ቋንቋና ቋንቋ ስፖርት እዩ ብሓፂሩ። ስፖርት ከዓ እንድሕሪ ርኢናዮ ብፍላይ ኣብ ኩዕሶ ቋንቋ ምኽኣል እውን እኮ የድልየካን እዩ። መፅኡ ወዲ ዝኾነ ዓዲ ምሳና ክፃወት ይኽእል እዩ። ኩዕሶ ትህቦ መልሰልካ። ብሓንሳብ ደቂ ጋንታ ተባሂልካ ሓደ ማልያ ተተኸዲንካ ሓደ ዓይነት ዕላማ ኣለካ ናይ ምስዓር። ስለዚ እቲኦም ዝበዝሑ ኤርትራውያን ክኾኑ ከለዉ ደቂ ካልእ ዓሌት እውን ኣለዉና፣ ነይሮምና፣ ሕጂ እውን ኣለዉና። ምክንያቱ ቱርኪ ፖርቴረ ነይሩና፣ ጀርመናዊ ፖርቴረ ነይሩና፣ ከምኡ እውን ወዲ ኬንያ ምሳና ቀደም ክንጅምር ከለና ዝፃወት ነይሩ። ስለዚ ካብ ዝተፈላለዩ ዓሌት እዮም ኣብቲ ማሕበር ስፖርት ሓድነት ዘሎ። ምክንያቱ እቲ ማሕበር ናይ ኩሉ እዩ፣ ንኩሉ ስፖርት ዝደሊ ብዘይ ኣፈላላይ ንዝመፅእ ይግደድ እዩ ከማኒ። በቲ ሕጊታት ናይ ማሕበር ናይ ጀርመን ክሪኦ ከለኹ እስኻ ካብዚ ስለ ዝመፃእካ ኣይነእትወካን ኢና ምስ ዝብል ነቲ ማሕበር እውን የቕፅዖ እዩ። ስለዚ በቲ ቅዋም ናቱ ወይም በቲ ሕጊ ናቱ ንዝኾነ ክፉት እዩ። ዝኾነ መፂኡ ጥራሕ ኣብቲ ነቲ ማሕበር ዘውፅኦ ዕላማ ዝሰርሕ ክኸውን ኣለዎ እምበሪ ደቂ ብዙሕ ዓሌት ኣለዉ። ምናልባት ብቐረባ ሕጂ ጅጂ እውን ኣብቲ ክስታይ ስለ ዘሎ እዞም ሕጂ ዘለዉ እወ፣ ከምኡ እንድዩ፣ ከምዚ ክስታይ ዝበሃል እንድዩ፣ ምናልባሽ ኣብቲ ናይ ስፖርት ኮሚቴ ስለ ዘለኹ ኣነ ተፃወትና ከምዚ ክበሃል ዝፀንሐ ክፉት ኢና። ዝኾነ ሰብ ኣነ ናይ ስፖርት ስምዒት ኣለኒ እንተሪ ይመፅእ እዩ። ሕጂ ምሳሌ ክልተ ደቂ ጋምቢያ ኣለዉና ምሳና ዝፃወቱ ብጣዕሚ ንፉዓት መንእሰያት። ሓደ ኢትዮጵያዊ ነይሩና ካብቶም ንፉዓት ዝፃወተ ማለት እዩ። ሕጂ እኮ ኣጋጣሚ ፅቡቅ ክሳብ ስለ ኣብ ካልእ ጋንታ ቀይሩ ኣሎ ማለት እዩ። ከም ቱርክ ኣለውና፣ ፍርቂ ናይ ኣሜሪካ ናይ ጀርመን ተወልዱ ኣለውና። ሕጂ እቲ ማዕፆና ክፉት እዩ። ዝኾነ ሰብ ኣብዚ ጋንታና ኣነ ክፃወት እየ ናይ ስፖርት ስምዒት ኣለኒ እንድሒሉ ይፃወት እዩ። ሕጂ ኣብ ጋንታና ከዓ ዝኾነ ተፃዋታይ እዞም ደቂ ጋምቢያ ሕጂ ክትሰምዖም ከለኻ ምስዞም ሓደሽ መፂኦም ዘለዉ ኤርትራውያን ብወላ ሓደ ቋንቋ ክረዳድኡ ይክእሉን እዮም። ግን ከምዚ ክበሃል ዝፀንሐ ኣብ ኩዕሶ ወይ ከዓ ኣብ ስፖርት ሓደ ቋንቋ ኢኻ ትዛረብ። እታ ኩዕሶ ከባብ ስለ ዝኾነት ናበይ ትኸይድ፣ በየን ትመፅእ፣ ናበይ ትቕበላ ስለ ዝኾነ ዘባእስ ክሳብ እውን የብልካን። ሕጂ ኣጋጣሚ ነዞም ደቂ ጋምቢያ ዝብለኪ ንዕሎም ኢና ግዳ ብጣዕሚ እዮም ንጋንታናስ ናይ ብሓቂ እዮም ዝፈትዋ። ሕጂ ከመይ ጌርካ ሕጂ ክትሓቶም ከለኻስ እስኻስ ወዲ ጋምቢያ ኢኻ፣ እዚ ሓድሽ ዝመፀ ፍርቂ ዓመት ሓደ ዓመት ዝገበረ ኤርትራዊ እዩ፣ ብምንታይ ቋንቋ ተረዳድኡ እንድሕር ኢልካ ኣነ ምስዚ ክረዳዳእ ፀገም የብለይን። ሕጂ ማዕፆና ወይ ከዓስ ጋንታ ማሕበር ሓድነት ከምዚ ክበሃል ፀንሐ ክፉት እዩ። ዝኾነ ሰብ ኣነ ናይ ስፖርት ስምዒት ኣለኒ ዝብል እንተኮይኑ እንታይ ዝምባለ ኣለዎ ብዘይገድስ ኣብዛ ጋንታና ዝኾነ ግዜ ክመፀና ቅሩባት ኢና ንቅበሎ። ስፖርት እውን ፍቕሪ እዩ ኩሉ ግዜ ዝበሃል ናይ ብሓቂ። ኣብ ዝተፈላለየ እዋን ከምዚ ኣብዚ እዋን እዚ ንሪኦ ዘለና ማለት እዩ፣ ናይ ኤርትራውያን ወይ ብኤርትራውያን ዝካየድ ዝተፈላለየ ምትእኽኻባት ወይ ማሕበራት ብሰንኪ ፖለቲካዊ ምትእትታዋት ካብ መንግስቲ ክኸውን ይኽእል፣ ካብ ዝተፈላለዩ ዕላማ ዘለዎም ጉጅለታት ክኸውን ይኽእል፣ ምትእትታዋት የጋጥሞ እሞ ቀጻልነት ኣይህልዎን። ንሪኦ ኸዓ ኢና ብተደጋጋሚ። ማሕበር ስፖርት ሓድነት ኤርትራውያን ፍራንክፈርት ከምዚ ዝኣመሰለ ብድሆታት ነይርዋ ዶ? መቸም እዚ ክንድዚ ዕድመ ዘለዎ ማሕበር ኣይነበሮን ኢልና ክንነጥሮ ኣይንኽእልን ኢና። ተስፋ ገብር እውን ንስኻትኩም እቲ ዝነበረ ተመክሮታትኩምን ብድሆታትኩምን ክትዕልሉና እሞ ካብኡ ዝመሃር ስለ ዘይሰኣን፣ እንተ ነይሩ ከምዚ ዝኣመሰለ ብድሆታት ብኸመይ ሰጊራቶ እታ ማሕበር? ኣብዚ ሕጂ እዋን እውን ብኸመይ ትሰግሮ? እቲ ማሕበር እቲ ቀንዲ እቲ መሰረት እንዲ እቲ ወሳኒ። ሓደ ምናልባት እቲ ሽም እውን ክኸውን ይኽእል ኢና ንብል። ሓደ ሓደ ግዜ ከምዚ ሓድነት ካብ ኮነ እቲ ሽም እምበኣር ንእሱ እዩ ዝኸውን ገለ ኢኻ ትብል፣ ግን ንሱ ጥራሕ ኣይኮነን። እቲ ቀንዲ እቲ ዕላማ፣ እቲ ዕላማ ከዓኒ ዕላማ ክኸውን ዝኽእል ኣብ ምንታይ ተሰሪቱ? ሕጂ እቲ መሰረት እዩ እቲ ወሳኒ ማለት እዩ። ብወገንና ንሕና እንታይ ኢና ንብል? እቲ ሰለስተ ዓንዲ ኣለዋ ኣብ ጀርመን ንማሕበር ተሰኪመን ዝኸዳ። እታ ቀዳመይቲ ምናልባት ብቋንቋ ጀርመን እቲ ግሩንድገዘትስ ዝብሎ እቲ ሃገራዊ ቅዋም ኣብቲ ዓንቀጽ ቁጽሪ 9 ናይ ማሕበር ናይ ምቋም መሰል ይህበካ እዩ። ብድሕሪኡ ቀጺሉ እቲ ብርገርሊሸ ገዘትስቡኽ ዝብሎ ወይ እቲ ህዝባዊ ቅዋም ኣሎ። ካብ ቁጽሪ 21 ክሳብ ቁጽሪ 79 ምናልባት ናይ ማሕበራት ተገዲሰ ክስታይ ስለ ዝገብር፣ እዚ ከዓኒ ገለ ሓጹር ይገብረልካ እዩ። እቲ ሳልሳይ ከኣ እቲ ናይ ማሕበራት ሕጊ ዝብል ኣሎ። ሕጂ እዚአን ሰለስቲአን ዓንዲ ንዐን ሒዝና ስለ ንኸይድ፣ ምናልባት ከምቲ ዓንተወይ ዝጠቐስክዎ፣ ኣብቲኣ መጀመርታ ዕላማ ናይቲ ማሕበር ዝብል ሕብሪ ብዘየገድስ፣ ጾታ ብዘየገድስ፣ ዓሌት ብዘየገድስ ገለ ኢና ትብል ነው። ሕጂ በዚ ስለ ንኸይድ ንብል፣ ዝኾነ በዚአን ሕጊ እንተ ደኣ ዝኸይድ ኮይኑ ምስ ማሕበር ክጓዓዝ ይኽእል እዩ። ካብዚ ወጻኢ እንተ ደኣ ክስታይ ዝገብር ኮይኑ ግን ነቲ ማሕበር እውን ጽባሕ ንግሆ ከም ማሕበር ከቐጽሎ ኣይክእልን እዩ። ስለዚ እቲ መሰረት እዚ ስለ ዝኾነ ምናልባት ኣይነበረን ክብል ኣይክእልን እየ። ነይሩ ኣሎ፣ ብድሕሪ ሕጂ እውን ክህሉ እዩ። ጥራሕ እቲ ኩሉ ግዜ ገለገለ ምስ ዝኸውን እሞ እዚኣ እንድያ እታ ሕጊ፣ እዚ እቲ ዘፍቅደልና እቲ ሕጊ ጀርመን፣ እዚ እቲ ዘፍቅድ እቲ ህዝባዊ ሕጊ፣ እዚ እቲ ናይ ማሕበር ሕጊ ገለ ስለ ንብል፣ ፕላስ እቲ ሕጊ ናይ ጀርመን ምናልባት ከምዚ ንሶም ዝብልዎ ላይት ፕላንክ ወይም ከምዚ ሓጹር እዩ ዝገብረልካ። ኣብቲ ውሽጢ ሓጹር ከም ድላይካ ትንቀሳቐስ ኢኻ። ሕጂ ማሕበርና ኣብቲ ውሽጢ ሓጹር ነቲ ማሕበር ከስርሖ ዝኽእል ቅዋም ናቱ ሕግታት ኣለዎ። ግን እቲ ጠቕላሊ ወይም እቲ ገደብ ዝገብረልና እቲ ናይ ጀርመን ሕጊ ኣሎ። ማሕበር ዘፍቀደ ናይ ጀርመን ሕጊ። ሕጂ ንሱ ስለ ዘሎ ብኡ መልክዕ እሱ እቲ መሰረት ሒዝካ ኩሉ ግዜ ገለ ንጋገ ወይም ገለ ክስታይ ኣብ ንብለሉ ኩሉ ግዜ ንዑ ኢና ናብ ቅድሚት ነምፅኦ። እሞ እዚ ኣይፍቅድን እዩ፣ እዚ እዚ ዘፍቅድ፣ እዚ እዚ ኣይፍቅድን እዩ እንዳበልና እውን ንሱ ሓቂ ሓይሽ እቲ መሰረት ስለ ዝኾነ ኣብኡ ስለ ዝተሰረተ ከዓኒ ንዝኾነ ዝመፅእ ክስታይ ብኡ መልክዕ ኢና ንፈትሖ ብሓፂሩ። ምክንያቱ ካብ ሕጊ ወፃኢ ትገብሮ ነገር የለን። ሰባት ምስ ዘይረዳድኡ ወይም እቲ ሓደ ናብዚ እቲ ሓደ ናብዚ ክብል ከሎ እቲ ሕጊ ኸ እንታይ እዩ ዝብል ኢልና መሊስና ናብኣ ንምለስ ማለት እዩ። እቲ ሕጊ ብኸምኡ እንተ ደኣ እምበኣ ዘፍቅድ ኮይኑ እቲ ሕጊ ዘየፍቅዶ ኣይንገብርን ንብል። ኣብ ገለ እዋን ፈተንቲ መድረኻት ኣለዉ። ሰባት ስምዒት ሰባት ተናኺፎም ንሕጊ እውን ክትንክፉ ዝኽእሉ መድረኻት የጋጥሙ እዮም። ኣለዉ። እሱ ደኣ ከም ዝበሃል ኣብዚ ዓዲ ነዊሕ ዓመት ስለ ዝገበርና ብዙሓት ማሕበራት ምሳኻ ክሰርሓ ዝደልያ ወይ ብዙሓት ማሕበራት ብዙሓት ሓታኻ እየን። ንሕና ግን ንዝኾነ ማሕበር እንታይ እዩ ጸጉዑ ብዘይገድስ ዝኾነ ማሕበር ንዓና እንድሕር ዓዲምና እቲ ዕድመ ናቱ ኣኽቢርና ንኸይድ ኢና። ግን ምስኡ ብምንታይ ኢና ንሰርሕ? በቲ ሕግና ኢና ንሰርሕ ማለት እዩ። ሕጂ ዝኾነ ማሕበር ናባና መጺኡ ተራዳዲና ጥራሕ ንፋኖ። ስጋዕ ሕጂ ብዝኾነ ሕና ኣብ ዝኾነ ማሕበራት ጸዊዕና እንታይ ብዘይገድስ ስጋዕ ሕጂ ምሳና ተባኢሱ ምሳና ተኾራርዩ ዝኸደ ሰብ የብልናን። እዚ ኸኣ እንታይ እዩ? እቲ ሕግና ዘውጻናዮ ሕግና ኩሉ ሳዕ እንዳጻረና ንኸይድ፣ ምስቲ ግዜ እንዳመሓየሽና ንኸይድ። ሕጂ እቲ ንዓና ሕግና ናይ ብሓቂ ስለ ንሰርሓሉ፣ እቲ ሕጊ ናህና ከዓ ሕና በዚ ከምዚ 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 ሕጊና ንሰርሕ ኢልና ነተን ዝሓታና ብዘይገድስ እንታየን ዝተፈላለያ ክሳያት ብኡ ዓጊበን እየን ዝኸዳ። ስለዚ ኣብ ዝኾነ ሕና ክንከይድ ከለና በታ ሕጊ ናህና ብተመርኪስና ኣብ ዝኾነ ማሕበር ብዝኾነ ክስታይ ክንከይድ ሕና ፀገም የብልና። በርከ ስፖርት ስለ ዝኾነ ሕና ንዝኾነ ነገር ክፉታት ብምንታይ ንሰርሕ ወይ ከዓስ እቲ ዝበሃለና ወይ እቲ ዝሕተተና ሕቶ ከመይ ጌርና ምስኡ ንሰርሕ እቲ ሕጊ ናህና እያ ተኣስረና ማለት እዩ። ማለት እዩ። ከምኡ ስለ ዝኾነ ኢና ከዓ ንነዊሕ ዓመት ፀኒሕና ማለት እዩ። እወ፣ እወ። እሱ ሓደ ካብቲ ሕቶታት ዝፈጠረልካ እዩ። ብከምኡ እየ ነዚ ሕቶ ዘበግሶ እውን ኣነ እቲ ምንዋሕ እቲ ድልዳለ ናይቲ ማሕበር ምስ ረኣኹ። እዚኦም እምበር ሕቶታት ዝመፁ ኣይነበረን ክንብልሲ ከምቲ ቀደምክዮ ኣይነበረን። ብዙሕ ነይርና፣ ብዙሕ ፀገማት ኣብ ውሽጥኻ እውን ከም ተፃወቲ መፂኦም ብዙሕ ፀገማት ዘጓንፈካ። እወ። ግን እቲ ዓንዲ ዱልዱል እንድሕር ኮይኑ ብጎንኻ እንድሕር መፂኡ ኣየፍርሰካን እዩ። እምበር ኣብ መንጎና እውን እኮ ዋላ ተፃወቲ ሕና ከለና በቲ ሕጊ ንከባበር ኢና። ኣነ ሃብቶም እውን እኮ ሕጂ ዋላ ተፃወቲ ከለና ትቋየቑ ኢኻ ኩሉ ሰዓት። ዋላ ሕጂ መራሕቲ ከለና ኣብ ሽማግለ ኣብዚ ናይ ሓላፍነት ከለና እወ፣ ኩሉ ግዜ ትቋየቑ ኢኻ፣ ትነሃሃር ኢኻ። ግን ኣብ መወዳእታ ግን እቲ ዕላማኻ እንታይ እዩ እንድሕር ፈሊጥካ ኣብታ ዕላማኻ ስለ ዝኾነት ኣብ መወዳእታ ብሓንሳእ ኢኻ ትራኸብ። ከምኡ ስለ ዝኾነ ከዓ እስካ ሕጂ ነዊሕ ዓመት ኣፅኒሕና ማለት እዩ። ሕጂ ከም ማሕበር ኣባላት ኣሎ፣ ከም ብዝሒ ኣባላት ብዝሒ ባህሪ ኣሎ ግድነት። ሕጂ ከምቲ ብዝሒ እቲ ሰብ ከዓ ብዝሒ ፖለቲካዊ መርገፂታት፣ ናይ እምነት መርገፂታት፣ ናይ ጎንነት፣ ናይ ወገንነት መርገፂታት፣ ዝተፈላለዩ ከምኡ ዝኣመሰሉ ነገራት ብዘየገድስ ስፖርት ዝጠልቦ ሕግን ፍቕርን ኣቢልካ ኣብ ሓንቲ ጋንታ ኣቲኻ ብእኡ ተማእኪልካ ክትከይድ እቲ ኮሚተ፣ እቲ ሽማግለ ዝበሃል እንታይ ዝበለ ሓገዛት ይገብረሉ ነቲ ተፃዋታይ ድዩ ነቲ ብውልቁ ብናቱ መንፈስ ጥራይ ክርኢ ዝደሊ ሓደ መራሒ ኣካል ኣሎ ኣብቲ ጋንታ። እቲ ኮሚተ እንታይ ዝበለ ፃዕሪ ይገብር ኣብቶም ኣባላቱ? ምክንያቱ እቲ ኣባላት ዝተፈላለዩ ከምኡ ስምዒታት ክህልዎ ይኽእል። ሰብ ምዃንካ ከዓ ኣይተርፍን እሞ ኣብቲ ማሕበር ከተምፅኦ ትኽእል ኢኻ። እንታይ ኣተኣላልያ ገብር እቲ ኮሚተ? እንታይ ፃዕርታት የካይድ? እቲ ንሕና ማሕበር ብብዙሓት ተፈላለየ እዩ። ንምሳሌ እቶም ሰለስተ፣ እቶም ኣርባዕተ፣ እቶም ናይ ብሓቂ ኣብ ላዕሊ ዘለዉ ሽማግለታት ማለት እዩ። ንሳቶም ከዓ ነቶም ንዓቶም ዝውክሉ ሰባት ኣለዉ። ሕጂ ጨንፈራት ኣለና ማለት እዩ። ዝኾነ ሰብ ብዝኾነ ስምዒት ሒዙ ክመፅእ ይኽእል እዩ ካብ ደገ። ሕጂ ብ80ታት ክትርኢ እንድሕር፣ ብ90ታት እንድሕር ደሊኻ ኣብ ጋንታና ናይ ብዙሓት ናይ ጀብሃ ተጋደልቲ ዝነበሩ ነይሮምና፣ ናይ ሻዕብያ ተጋደልቲ ዝነበሩ ነይሮምና፣ ብዓዲ ኣምሓራ ዝመፁ ነይሮምና፣ ብኻልእ ብዓዲ ዓረብ ተወሊዶም ዝመፁ ነይሮምና። ኩሎም እዚኦም ነናቶም ባህርያት ሒዞም እዮም ዝመፁ። ሕጂ ነዚኣቶም ትቃለሶም ኢኻ እኮ። ቀሊል ኣይኮነን እኮ። ነዚኣቶም ንሓደ ሰብ ኣብቲ ናትካ መስመር ከተእትዎ ካብ ሎሚ ፅባሕ ክኣትወልካ ኣይክእልን እዩ። ብዙሕ ፃዕሪ ዘድልየካ። እዚ ከዓ ኩላትና ካብታ ሕጊ ስለ ዘይንወፅእ ኣብታ ሕጊ ናህና በታ ሕጊ ናህና ከም ንሰርሕ እንድሕር ነቲ ሰብ ኣእሚንናዮ ብዙሓት ኣብ ጋንታና ብዙሓት እዮም። ነቲ ሕጊ ምናልባት ዘይደልዮ እንድሕር ሰብ ኮይኑ ከዓ ኣብቲ ማሕበር የለን ማለት እዩ። ሕጂ ብፅቡቅ ኢኻ ትፋኖ ማለት እዩ። ብዝያዳ ከዓ እቲኦም ከምዚ ክብሎ ፀንሐ ጀንጂ ዳርጋ ሓደ ሓደ ግዜ ትደክም ኢኻ፣ ንሕና ከምዚና፣ ንሕና ከምዚና ክትብል ነው። ሕጂ ብደገ ንዝመፅእ ሓድነት እኮ ከምዚ ኢኹም ኢሉ ቅድሚ ኩነት ፍርዲ ዝህብ ሰብ እውን ኣሎ። ግን መብዛሕትኡ ግዜ እንታይ ኢና ንብሎ? ምፃእ እሞኒ ረኣዮ። ከምቲ ትብሎ ዘለኻ እንድሕር ኮይኑ ትርሕቕ። እንተ ደኣ ካልእ ኮይኑ ረኺብካዮ፣ ጠቓሚ ኮይኑ ረኺብካዮ ከዓ ምሳና ትቕፅል ገለ ንብሎ ነው። ሕጂ ዳርጋ መብዛሕትኡ ናትና ሰብ ብቤላ ቤሎው ስለ ዝኸይድ ካብኡ ወፂእና ንሕና እንታይ ንብል? በቃ ኣብ ግብሪ ረኣዮ። እታ ዝሓሸት ንሳ እያ። ባዕልኻ ርኢኻ ፍረድ። እንተ ደኣ ፅቡቕ እዩ ትብሎ ኮንካ ናይ ስፖርት ቋንቋ ረኺብካ የማን ፀጋም ዘይብል ወገንነት ክስታይ ዘይፈሊ ትጓዓዝ ምስኡ። እንተ ደኣ ካልእ ዝረኣኻዮ ነገር ኣሎ ከዓኒ ትገድፎ። ስለዚ ምስ መፁ መብዛሕትኡ ግዜ ዳርጋ ኩሎም ኣብኡ እዮም ኮፍ ዝብሉ ኢኻ ትብሎ። ኣባላት ይኾኑ። ነጥቦ ነገር እዩ። ማሕበር ስፖርት ሓድነት ናይ ኤርትራ እዚ ኩሉ ተጓዒዙ ኣብዚ ሕጂ ዘለዎ መድረኽ በፂሑ ንብል ኣለና። ንኣብነት ብውልቂ ክሓተኩም፣ እስኻትኩም ተፃወትቲ ነይርኩም፣ ናትኩም ናይ ምፅዋት ግዜ ኣብ ገለ ደረጃ ጠጠው ኢሉ ናብ ምምሕዳር ናብ ምእላይ በፂሕኩም ኣለኹም። ደቅኹም ኣብ ስፖርት ዘለዉ ከም ዝሰማዕኩ ከም ዘለዉ ሰሚዐ፣ ኣዕልሉኒ በቡ ናይ ውልቅኹም። ናተይ እኳ ሰለስተ ቆልዑት ኣለዉኒ ማለት እዩ። እታ ዓባይ ጓል እያ፣ ጓል 22 ዓመት እያ። እሳ እውን ኩዕሶ ትፃወት እያ ማለት እዩ። ኣብ ናይ ስፖርት ሓድነት ዘይኮነስ ኣብ ካሊኣ ናይ ደቂ ኣንስትዮ ክሳይ ክንገብር ከዓ ፅቡቅ ነይሩ። ምናልባት ክትመፀና እሳ ንገብር። እቲ ማእኸላይ ወደይ ወዲ 16 ኮይኑ ኣሎ። እሱ ንግዚኡ ኣብ ካልእ ናይ ጀርመን ጋንታ ይፃወት ኣሎ፣ ግን ክንገይሽ ከለና ምሳና ይገይሹ ማለት እዩ። እወ። እቲ ህፃን ወደይ እውን ወዲ 10 ዓመት ከሎ እሱ እውን ከምኡ እዩ ዝታይ ማለት። ግን ኣለውና ኣብዚ ወዲ ሃብቶም እውን ካብቶም ቅድሚ ተፃዋታይ ዝነበረ፣ ሕጂ ናይ ኢንፎርማቲክ ትምህርቲ ወዲኡ፣ እዚ ናይ ፌስቡክ ናና ካብቶም ማለት ኩሩዓት ደቅና ወይ ከዓ ንፉዓት ደቅና ብኩሉ ሜድያ ብኩዕሶን ብትምህርትን ካብቶም ንኮርዓሎም ደቅና እሳቶም እዮም ማለት እዩ። ደቅና ኩሎም ኣብ ናይ ዩኒቨርሲቲ ትምህርቲ ዝበፅሑ እዮም። ኣጋጣሚ እውን ምሳና ዓብዮም ብህፃናቶም ስጋዕ ሕጂ ኣብ ናይ ኩዕሶ ዕድመ በፂሖም እውን ተሰሊፎም ተፃወቱ ዝፃወቱ ሰለስተ ተፃወቱ ኣለውና። ባዕልና ዘዕበናዮም ደቂ ተፃወቱ ናና ማለት እዩ። ኣቦታቶም ምሳና ዝፃወቱ ነይሮም። ኣቦታት እውን ሕጂ ሽማግለ ናይዛ ከማና ኣለዉ ማለት እዩ። ደቆም ግን ዕድመ ሰብ ኣኺሎም ነታ ጋንታ ከም ቀዋሚ ተሰለፍቲ፣ ከምቶም ንጡፋት ተፃወቱ፣ ንፉዓት ተፃወቱ ኮይኖም ምሳና ዝፃወቱ ኣለዉ ማለት እዩ። እዚ ሕጂ ብጣዕሚ እዩ ዘሐጉሰና ማለት እዩ። ምናልባት እቲያ ተፃወቲ ነይርኩም ሕጂ ገዲፍኩሞ ኣብ ምምሕዳር ትብል ደሓን፣ እሳ ሕጂ ንፃወት ኣለና፣ ኣይኣረግናን እያ፣ እታ መልሲ ደሓን ወሲደ ኣለኹ። ጋንታ ኣላ፣ ከምዚ ናይ ጀርመን ዝብሎ ኣልተሄርን ወይ ናይ ማዮም ዝሰተዩ ናይ ማዮም ንብላ። ዝሰተዩ፣ ይቕሬታ፣ ይቕሬታ፣ እዚኣ ደኒና ክሓተለይ። ወይ ካብታ ጋንታ፣ ካብታ ኣክቲቭ ናይ ጋንታ ኣባላት ንምባል እየ። ምክንያቱ ተኣሪመ ኣለኹ። ኣብ ካይዘርስላውታ እውን ቱርኒያ ገለ ክግበር ከሎ ብንእርጋን ገለ እንዳበልካ ምፅዋት ኣሎ፣ ኣሎ፣ ኣይተረፈን። ኣይተርፍን እዩ። ምናልባት ኣብ ደቅኹም ንዝብል እቲ ዓንተወይ ዝበልኩ ኣብዚ ዝዓበዩ ደቅና፣ ደቂ ኣባላትና ኩሎም ኣኪብካ ብንኣሽቶኦም ከለዉ እንድሕሪ ፈሊጥካዮም፣ ምስ ዓበዩ እውን ሽግር የብሎምን ምሳኻ ክጓዓዙ። ብከምዚ መልክዕ ሕጂ ሰለስተ ኣርባዕተ ዝኾኑ ኣብዚ ተወሊዶም ዝዓበዩ ኣለዉ። እወ። ዋላ እውን እቲ ቋንቋ ፐርፌክት እቲ ትግርኛ ይኽኣልዎ እምበር፣ ምስዞም ሕጂ ዝመፁ ብዘይ ገለ ሽግር እውን ተረዳዲኦም ዝፃወቱ። ኣብቲኦም ብውልቂ ኣብ ደቅና፣ ኣብ ደቀይ ገለ ክመፅእ እንድሕር ኮይኑ፣ ንኣብነት ከምዚ ዓንተወይ ጂጂ ዝበሎ፣ ወደይ መብዛሕትኡ ግዜ ኣብ ምሕምባስ እዩ ዘዘውትር። እወ። ምስ ምሕምባስ ገለ ኢሉ እቲ ስፖርት፣ እቲ ኩዕሶ ዳርጋ ክሳይ ኣይገበሮን፣ ኣብ ኩዕሶ የለን። ግን ኣብቲ ማሕበር ኣሎ። እቲ ማሕበር ንኣብነት እቲ ናቱ ኣበርክቶ ኣብቲ ናይ ኢንፎርማቲክ እዩ። እወ፣ እወ። ሕጂ እቲ ሆም ፔጅ ናትና ከነመሓይሾ ገለ ንብለሉ ናይ ግድን ንዓስኻ ማለት ሲ ክትሕግዝ ኣለካ። እታ ብኩላ ጌርኩም መሓዛ ነታ ማሕበር ከኣ እዚኣ እያ ማለሳ። እወ። ሕጂ ንሱ ክስታይ ኣሎ ነቲኦም ናይ ደቅና፣ እቲአን ደቂ ኣንስትዮ ከዓኒ ከም ዝበልናዮ ናይ ደቂ ኣንስትዮ ስፖርት ክሳብ ዘየሎ፣ ምናልባት ጓለይ ኣብ ሳዕስዒት ኣድሂባ ኣብቲ ናይ ሳዕስዒት ገጻ ከይዳ። ስለዚ ግን እቲኦም ደቂ እቲኦም ኣባላትና ከምዚ ዓንተወይ ንብሎ ነበርና ስድራ ቤት ስለ ዝኾንና፣ ዳርጋ ደቅና ኢና ወረ ንብሎ፣ ደቅና እዮም ከዓ ናይ ብሓቂ። እወ፣ እወ። ንዕኦም ከመይ ጌርካ ኣኪብካ ተፃውቶም፣ ከመይ ጌርካ ሕጂ እውን እቲ ዓቢ መደብ ዘሎ ነዞም ሕጂ ደቂ 18 20 ኮይኖም ዝመፁና ጥራሕ ዘይኮነ፣ እዞም ሎሚ ደቂ 12፣ 13 ዘለዉ ድሕሪ 4 5 ዓመት ንሶም እዮም 18 ክኾኑ። እቲ ጋፕ ንኸይህሉ ንዕኦም ሎሚ ንፍለጦም፣ ሎሚ ሒዝናዮም ንግሽ፣ ሎሚ ነፃውቶም ኢልና ቱርኒያታት ገለ ክግበር ከሎ በዓል ሽቱትጋርት ድዩ ማንሃይም ካይዘርስላውተር ሒዝናዮም ንኸይድ ዘለና። ሓደ ንዕኦም ኣብቲ ሕብረተሰብ ናቶም ክቐርቡ፣ ካልኣይ እቲ ማሕበር እውን ህይወት ይህልዎ። ጽባሕ ንኮ ከዓ ናብ ጽርግያ ጠጠው ኣይብሉ። ምክንያቱ እንታይ ኢና ንብል ኩሉ ግዜ ካብ ናይ ካልእ ናይ ጀርመናውያን ናይ ስፖርት እኮ ኣሎ፣ ናይ ካልእ ዓሌት ናይ ስፖርት ኣሎ፣ ናብኡ እውን ክኸዱ ይኽእሉ እዮም ኣብቲ ጥቓ ገዝኦም። ግን ከም ኩሉ ግዜ ንብሎ እንታይ እዩ፣ ካብ ናይ ካልኦት መኣዲ ምጥማት ናትካ መኣዲ ክህልወካ ኣለዎ። ሕጂ እዚ መኣዲ እዚ ካብ ብሕጂ ቀሪብናሎም ኣለና። በብግዚኡ ከዓ መፂኦም ይጥቀሙሉ ኣለዉ። ምስ ማሕበር ስፖርት ሓድነት ብዙሕ ተላሊና፣ ጋንታ ሓድነት እውን ኣላ። ኣብ ቀረባ ግዜ ክንላለያ ኢና። እቲ ሽም ሓድነት ዝብል ፍሉጥ እዩ ትርጉሙ። ሓድነት ሓድነት እዩ፣ ግን ብምንታይ ዕላማ እቲ ማሕበር ብኡ ክፅዋዕ ደልዩ? እወ፣ እዚ ሽዑ እቲ ከምቲ ዓንተወይ ዝገለፅክዎ ኣብቲ ምጅማር ጥራሕ ኩዕሶ ምፅዋት ኢልካ ዝጀመርካዮ እንዳዓበየ ምስ ከደ ሽም ክንህቦ ኣብ ዝበልናሉ ግዜ ሽም ንኣክብ እሞኒ ተኣኪብና ከዓኒ ሓደ ሽም ንምረፅ ገለ ኢሉ ከምቲ ኩሉ ግዜ ትገብሮ ጋንታ ሽም ከተውፅኣላ ተኮይንካ ሲ ሓቢርካ ኢኻ ሳይ ትገብር። ሽዑ ዳርጋ ብኣኼባ መልክዕ እዩ ቆይሙ። እቲ ኣሽማት ብዙሕ ሽም ተኣኪቡ። ብፍላይ ግን ብ1982 ስለ ዝነበረ እቲ ናይ ተመስረተትሉ ኣብቲ ግዜ እቲ ካብቲ ተኣከበ ሽማት፣ ንኣብነት፣ ምስቲ ቅድሚ ሕጂ ዝነበረ ታሪኽ ናይ ኣብ ኤርትራ ናይ ስፖርት በብዞባ ምጽዋዕ ሽግር ኣምጽእ ነይሩ ብሉና። እወ። በቲ እዋን እቲ ተመሰረትሉ ቀደም ኣብ 70ታት ብዞባታት ስለ ዝጽዋዕ ናብ ምብኣስ እውን ይበጽሕ ነይሩ በሃል። ብድሕሪኡ እውን እቲ ዝነበረ ኩነታት ናይ ምፍልላይ ዳርጋ ኣጽሊእዎ ነይሩ እቲ መንእሰይ። ብፍላይ ከዓ 82 ሓቂ ሓይሽ፣ ሕጂ ክስታይ ክገልጾ እንተ ደኣ ኮይነ፣ ታሪክ ህዝቢ ኤርትራ ኩሉ ዝፈልጦ እንታይ ኩነታት ነይሩ። ካብዚ ተበጊስና ሕጂ እምበኣር ሽም ክንመርጽ ተኮይንና ሲ ዝእክበና ንኩላትና ዝጥርንፍ ሽም ክኸውን ኣለዎ ጥራሕ ዝብል መምርሒ ክስታይ ጌርና ብሓጺሩ። ግን እቲ ዝመጸ ሽማት ዋላ እቲ ካብ ዞባታት ይፈለ ገለ ተባሂሉ ቀይሕ ባሕሪ ዝብል ንኣብነት መጽዩ። ሕጂ እቲኦም ደቂ ቀይሕ ባሕሪ ጥራሕ ከዓ ምክንያቱ ዋላ ናይ ኤርትራ ይኹን እቲ ባሕሪ እምበሪ ደቂ እቲ ከባቢ ደቂ ኣለዉ፣ ከባቢ ጥራሕ እዩ ክውክል፣ እቲ ካልኦት ካልእ ከይስምዖ። ንኣብነት ዓርኮብኮባይ ንበል ገለ ዝብሉ እውን ነይሮም። ሕጂ እሱ እውን ንባርካ ጥራሕ እዩ ደቂ ጋሽትታ ናትና ክንብለኩም። ሕጂ፣ እምበኣር ኣብ እንስሳ ንኺድ ኢልካ እውን ነብሪ ዝብሉ ነይሮም። ኣንበሳ ዘይንብላ፣ ነብሪ ዘይንብላ ገለ ዝብል ነይሩ። ግን ዳርጋ ካብቲ ኩሉ እቲኣ ሓድነት፣ ተመርጸትሉ እቲ ዝነበረ ሃዋሁት፣ ነቲ ዝነበረ ኩነታት፣ እቲ ናይ መንእሰይ በቲ ንበይኑ፣ በቲ ንበይኑ፣ በቲ ንበይኑ ፋሕፋሕ ዝብል ዝነበረ፣ ነቲ ዝነበረ ኩነታት ነዚ ሓደ ክንገብሮ፣ ሓደ ክኾነሉ ዝኽእል ብስፖርት ስለ ዝኾነ፣ እቲ ሓድነት ሽዑ ተመሪጻ ብሓጺሩ እምበር ብድምጺ ክስታይ ብዙሕ ኣሽማት መጺኡ። ነይሩ። ካብቲ ዝመጸ ሽማት እምበር፣ እቲ ዝቐረብ ነበረ ሽማት፣ መግለጺ እንዳገበርካ እዩ። እወ። ሽም እንስሳ ንምንታይ ትህቦ? ካብቲ ዝነበረ ምፍልላያት ነጻ ክትከውን። ሽም ዞባን ገለን ስለምንታይ ዘይንህቦ? እቲ ምፍልላይ ስለ ተጸለአት እያ። ሓድነት ሽዑ ሓደ ክትገብረና ተባሂሉ እቲ ሓድነት ተመሪጹ ማለት እዩ። እቲ ግዜ እቲ ብድምጺ እያ ከማን ክሳብ ሕጂ እውን ስዒራ። ተድሊ ኣላ መስለኒ። ክሳብ ሕጂ ትርጉማ እወ፣ ሓልያ ትኸይድ ኣላ። ሓደ ሓደ ግዜ ከምኡ እዮም ዝብሉ፣ ሽም ይመርሕ፣ ገለ ዝብሎ እወ። ክስታይ ብምሳሌ ኣሎ። ብኡ መልክዕ ኢኹም ከማን ከምዚ ኢልኩም ሓደ ኮይንኩም ገለ ይብሉ። ግን እቲ ሽም ጥራሕ ንበይኑ ዘይኮነ፣ ከምቲ ዓንተወይ ዝበልኮ፣ እቲ ዕላማ፣ ኣካይዳ፣ እቲ ዕላማን እቲ ኣብ ሕጊ ተመርኪስካ ምኻድን እዩ እምበር፣ እቲ ሓድነት ብ82 ክትምረጽ ኮላ ካብዚ ተበጊሳ እዩ ብሓጺሩ። ሕጂ እውን ተድልየና። ኣብ መወዳእታ፣ ምናልባት ምስ ማሕበር ስፖርት ሓድነት በዚ ኣይክንውድእን ኢና። ንስፖርታዊ ንጥፈታታ ዝምልከት፣ ምስ ስፍሕ ዝበለ ካልኣይ ዕላል ክንገብር ተስፋ ኣለኒ። ክንገብር ኢና እውን። መጻኢ መደባት እዚ ማሕበር እንታይ እዩ ዝመስል? ኣመሰራርትኡ ዕሊልና ኣለና። ካበይ ናበይ መጺኡ ዕሊልና ኣለና። መጻኢ ከመይ ክኸይድ ይሓስብ? ንሕና ከም መጻኢ፣ ንምድቦ ማለት እዩ። ከምቲ ቅድሚ ሕጂ ክንዛረበና ቁሩብ ንድሕሪት ክምለስ እንድሕር ኮይነ፣ ቅድሚ ሕጂ፣ ተጻወቲ ባዕልና፣ ኣሰልጠንቲ ባዕልና፣ ብዝኾነ ነገር ባዕልና ኢና ንገብሮ ነርና። ሕጂ ግን ዕድመ ሰብ ኣኺልና፣ ተካእቲ ጌርና፣ ሓና ዝወለድናዮም ድዮም ሓደሽቲ፣ ንፉዓት መንእሰያት ናይ ስፖርት ስምዒት ዘለዎም ድዮም ተኪእና ኢና። ሕጂ ኣሕና፣ ናይ ስራሕ መደብ ጥራሕ ዘለና ክንገብር ዘለና ማለት። ሕጂ ሕና ከም መደብ ንሕዞ ማለት እዩ፣ ጋንታ ወይ ከዓ ማሕበር ስፖርት ሓድነት ዓብዪ ሰፊሕ ንህፃናት ኣብ ጀርመን ተወሊዶም ዝዓበዩ ድዮም፣ ካብ ዓዲ ህፃናት ዝመፁ ድዮም፣ ብዙሓት መንእሰያት ነዚኣቶም ጠርኒፍና ከም መደባዊ ጋንታታት ሒዝናን ሰሪዕናን ክንከይድ ከም መደብ ኢና ንገብር። ብጣዕሚ ከቢድ ክሳይ እዩ፣ ግን ከምኡ መደባት ኢና ንገብር። ኣሕና እውን ገዛእ ርእስና እውን ነቲ ኣብ ከምዚ ክበሃል ጸንሐ ብስፖርት ጥራሕ ዘይኮነ፣ ኣሕና፣ ህዝቢ ፍራንክፈርት ወይ ከዓ መንእሰይ ፍራንክፈርት ወይ ከዓ ህዝቢ ሰብ ብዙሕ ዘድልዮ ነገራት ኣለዎ። ሕጂ እሱ ሲ ኣሕና ከም ማሕበር ሓድነት ጥርኑፋ ስለ ዝኾንና ብዙሕ መድያት ንወዲ ሰብ ሲ እንታይ ይጠቕሞ? ወይ ከዓስ ንወዲ ሰብ እንታይ የድልዮ? ኢና ካብ ስፖርት ውፅእ ኢልና ሲ ማሕበራዊ ናብራ ሰብ ክንሕግዞም ንኽእል። ነቲ ናትና ሕብረተሰብ። ነቲ ሕብረተሰብ ናትና ብዙሕ ጭንቀታት ስለ ዘሎ፣ ብዙሕ ናይ ከምኡ ጸገማት፣ ናይ ኢንፎርሜሽን ጸገማት፣ ሓበሬታ። ብዙሕ ነገራት ሓበሬታት ጸገማት ስለ ዘሎ፣ ንሕና መንእሰያትና መጺኦም ኣሕዋትና ስለ ዝኾኑ፣ ኤርትራውያን ናና ተካእ ስለ ዝኾኑ፣ ብድሕሪኡ መጻእቲ፣ ናይ ዝኾነ ሓላፍነት ክሕዙና ስለ ንጽበ፣ ንሕና ማሕበር ሓድነት ካብ ዘላቶ ንላዕሊ፣ ዓባይን ወይ ከዓ ሓይሊ ዘለዋን ክትከውን፣ ንሕና ንኽንሰርሓሉ ቅሩባት ኢና ዘለና ማለት እዩ። ብጣዕሚ ጽቡቕ መደብ እዩ። እዚ ዝሃብኩምና ሰፊሕ መብርሂ ብስም ኩሎም ተኸታተልቲ ደጊመ እናመስገንኩ ክሰናበተኩም እየ። ደጊመ የቐንየለይ። የቐንየልና። ገንዘብኩም። ዝኸበርኩም ተኸታተልቲ መደብና፣ ከምዚ ትከታተልዎ ዝጸናሕኩም ምስ ማሕበር ስፖርት ሓድነት ኤርትራውያን ፍራንክፈርት ኣመሰራርትኡ ዘለዎ ደረጃ ንጥፈታቱን ዝተፈላለየ ንዕኡ ዝምልከት ጉዳያትን ኣልዒልና ምስ ኣባላት ሽማግሌ ክነዕልል ጸኒሕና። እዚ ማሕበር ዓብን ዝተፈላለየ ንጥፈታትን ከም ዘለዎ መጠን ነቲ ስፖርታዊ ሸነኽ ክፋል ናይቲ ማሕበር ገና ኣይተንከፍናዮን ዘለና። ደጊምና ንዕኡ ዝምልከት ዕላል ክነካይድ ኢና። ተመሳሰልቲ ጋይሽ ወይ እውን ዝተፈላለየ ንስፖርታዊ ንጥፈታት ክገልጹልና ዝኽእሉ ኣጋይሽ ካብቲ ማሕበር ከዳልውልና ደጊምና ንሓትት ኣለና። ከዳልውልና እውን መብጽዓ ኣትዮም ኣለዉ። በዚ ርእሲ እዚ ደጊምና ክንምለሰኩም ምዃንና ቃል እንዳኣተና፣ ናይ ሎሚ ትሕዝቶ መደበይ ከምዚ ትከታተልዎ ዝጸናሕኩም እዩ ነይሩ። ብስምኩም ንኣጋይሽና ኣመስጊነዮም ኣለኹ። ስለ ምክትታልኩም ኣዝየ የመስግን። ዝመጽእ ሰሙን ወይ ኣብ ዝመጽእ እዋን ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ግና ሰሰናዩ ንኹልና። ደሓን ቀንዩ።